በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስንክሳር ዘወርኃ ነሐሴ ዕለት 9 ወላዲተ አምላክ አንደበት ኩንኒ። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ፣ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ፣ ዝኽሪ ናይ ጻድቕ ንዓለም እዩ ዝነብር። ካብ ኩሉ ክፍእ ዘበለ ክድሕኑ፣ ንቅዱሳን ተማሕፀኑ አሜን። ዕለት 9 እንቋዕ ናብ ካህን ሰማዕት አባ ሆሪ ዓመታዊ ናይ ዕረፍቲ ብሰላም በዓል ብሰላም ኣብፅሐኩም ኣብፅሐና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ አባ ሆሪ ቀሲስ። እዚ ቅዱስ አቦ ናይ ዘመነ ሰማዕታት ፍረ እዩ። ኣብቲ ዘመን ኣብ 300 ክፍለ ዘመን ክርስቲያን ምዃን ጥራሕ ንሞት ዘብቅዕ ከም ወንጀል ይቁፀር ዝነበረ እዩ። ኣብቲ ግዜ ክርስቲያን ካብ ምዃን ብዝገደደ ካህን ምዃን ብጣዕሚ ከቢድ ነበረ። ስጡኑፍ ካብ እትበሃል ሃገር ዝተረኸበ ሰማዕት አባ ሆሪ ዕረፍቲ እዩ። እዚ ቅዱስ አባ ሆሪ ንጽህና ገንዘብ ዝገበረ ራእይ ብምርኣይ ዝተፈልጠ አቦ ነበረ። ጎይታና ድማ ኣብ ልዕሊ መሰውኢ ተገሊጹ ብዙሕ ምስጢር ገሊጹሉ እዩ። ምግባር ሃይማኖቱ ዝመስከረሉ ተኣምራቱ ዝረአየ ስለ ዝኾነ ዜናኡ ኣብ ሃገረ ኒቅዮስ ተሰምዐ። ዝነበረሉ ዘመን ድማ ናይ ሰማዕታት ዘመን ስለ ዝነበረ ናይቲ ሃገር መኮንን ንኣባ ሆሪ ናብኡ ኣፀዊዑ ንኣማልኽቲ ዕጣን ኣዕርግ በሎ። ኣባ ሆሪ ድማ ንዝረኸሱን ብኢድ ሰብ ንዝተሰርሑን ጣዖታት ኣይስውእን እየ በሎ። እቲ መኮንን ድማ ብጣዕሚ ተቆጢዑ ብፍሉይ ብዝኾነ ስቃይ ኣሰቃዮ። ምስ ስቃይ ኣብ ሰልቸዎ ግዜ ድማ ናብ ሃገረ እስክንድርያ ለኣኾ። ኣብኡ ድማ ጽኑዕ ብዝኾነ መሳቀይ ምስ ኣሰቃይዎ ናብ ውሽጢ እስር ቤት ደርበይዎ። ኣብ ውሽጢ እስር ቤት ኮይኑ ድማ ዘደንቕ ተኣምራት ክገብር ጀመረ። ንሕሙማት ድማ ፈወሶም። ብዙሕ ዘገርም ተኣምራት ገበረ። ነዚ ተኣምር ዝረአዩን ዝሰምዑን ኣህዛብ ብዙሓት ድውያን ሕሙማት ኣኪቦም ብምምጻእ ንኹሎም ብኢድ ናይዚ ጻድቅ ኣቦ ከም ዝፍወሱ ገበርዎም። በዚ ምኽንያት ድማ ብዙሓት ኣህዛብ ናብ ክርስትና መጹ። ዜናኡ ድማ ኣብ መላእ እታ ከተማ ኣብ ዝተሰምዐ ግዜ ሕሙማት ናብኡ እንዳመጹ ይፍወሱ ነበሩ። መኮንን ድማ ነዚ ምስ ሰምዐ ብቁጥዓ በዛ ዕለት ነሓሴ 9 ክሳዱ ብሴፍ ኣቑረጾ። ናይ ሰማዕትነት ክብሪ ድማ ተቐበለ። ዝኸበረ ዮልዮስ ዝተባሃለ ምግባረ ሰናይ ንናይ ቅዱስ ኦሪ ስጋ ኣልዒሉ ገኒዙ ናብ ሃገሩ ስጡኑፍ ለኣኾ። ምእመናን ድማ ናይ መከራ ዘመን ምስ ሓለፈ ውቁብ ቤተ ክርስቲያን ሰሪሖም ንስጋኡ ኣብቲ ውሽጢ ቤተ ክርስቲያን ኣንበርዎ። ካብ ስጋኡ ድማ ብዙሕ ኣገራሚ ተኣምራት ተገሊጾም ተረኣዩ። ናይ ሰማዕት ናይ አባ ሆሪ ረድኤት በረኸቱ ይሕደረና፣ ብጸሎቱ ይምሓረና አሜን። ኣምላከ ቅዱሳን ብናይ ኣቦታትና ጽንዓት የጽንዓና፣ ጸጋ በረኸቶምን የካፍለና አሜን። ነሓሴ 9 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ አባ ሆሪ ቀሲስ ሰማዕት፣ አባ ጲላጦስ ሊቀ ጳጳሳት። ወርሓዊ በዓላት ድማ አባ ቦርሶማ ሶርያዊ ናይ ሶርያ መነኮሳት አቦ፣ አቡነ እስትንፋሰ ክርስቶስ ኢትዮጵያዊ። 318 ቅዱሳን ሩትኣነ ሊቃውንት፣ ሩትኣነ ሃይማኖት ዘኒቅያ ናይ ብሔረ ብፁዓን ጻድቃን፣ አባ መልከ ጸዲቅ ዘሚዳ ኢትዮጵያዊ፣ ቅዱስ ዞሲማስ ጻድቅ። ዓለመ ብፁዓን ዝረአየ አቦ። ስለዚ ፍቑራቴ ካብ ምምላኽ ጣዖት ህደሙ። ከም ነስተውዓልቲ እየ ዝዛረብ ዘለኹ እምበር ነዚ ዝብሎ ዘለኹ ባዕላትኩም ፍረድዎ። እታ ንሕና እንባርኻ ናይ በረኸት ጽዋዕ ምስ ደም ክርስቶስ ሕብረት ዘለዋ ዶ ኣይኮነትን? እታ እንቆርሳ እንጌራስ ምስ ስጋ ክርስቶስ ሕብረት ዘለዋ ዶ ኣይኮነትን? ንሕና ብዙሓት ከለና ሓደ ስጋ ኢና፣ ከመይ ካብ ሓንቲ እንጌራ ኢና ተሳቲፍና ይብል ቀዳማይ ቆሮንጦስ ካብ ምዕራፍ 10 ክሳብ 14-18 ቀዳማይ ቆሮንጦስ ካብ 14-18 ኣብዚ ንረኽቦ ማለት እዩ አሜን። በረኸት ረድኤት ናይ ኩሎም ቅዱሳን ምስ ኩላትና ይኹን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ፣ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ፣ ዝኽሪ ናይ ጻድቕ ንዓለም እዩ ዝነብር።
ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ ኣሜን። በረኻትን ረድኤትን ናይ ኩሎም ዓመታውን ወርሓውን ተኸቢሮም ዝውዕሉ ቅዱሳንና ምስኩላትና ይኹን ኣሜን ወኣሜን። ኩሎም መላእክተ ሰማይ ዘውደቕኮ ዘንጠብኮ ካብ ኣናብባ ካብ ኩሉ ዜማ ፊደል ብኣፈ ቅዱሳን ትጓል መላእክት ተኣርመለይ ኣሜን። ኣቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየና ዘለለዕለትነ ሀበኒ ምህዲገን አበሳነ ወጀጋየነ ከመንህነኒ ንህዲግ ገዛ አበሰረነ ኢታብአነ ዚእስቱ መንሰት አላት ነነው ባልሃንን ኩሉ እኩስ መዚያከ ይእቲ መንግስት ኃይሉ ስብሐት ለዓለም ዓለም ዓለም ሰላም መቅደስ ገብርኤል መልአክ ኦ እግዝእቲ ማርያም ሰላም ለኪ ድንግል በድናቸው ድንግል በስጋችን መግዚአብሔር ጽባ ሰላም ለኪ ብሩክት አንቲ ማነጽ ብሩክ ብራ ከርስኪ ተፈሲፍ ሴት ኦ ማርያም ተጸጋም ተወዳሴ ምን ተሞገስ ምን ተክሉ ለልዛለም ሰለክ ሰዓሉ ጸልይ ምህረት በእንቲ አለ ምህረት ኩሉ አለ ምህረት ምድራቅ አዚ ተሃብ ፍቅር ወልቼ ኢየሱስ ክርስቶስ ከመይ ይስረልና ጣውነ ተማጸነክ ተማጸነክ ክራንቼ አሜን አሜን ለይኩን